Assab Port, Eritrea. Now let's talk about Assab, the port Ethiopia actually owned until 1991. Assab is located in Eritrea, directly on the Red Sea. Geographically, it's nearly perfect for Ethiopia. It's closer to Addis Ababa than any other option, just about 570 kilometers by road. The port is deep, naturally sheltered, and historically served as Ethiopia's primary maritime gateway. During the Federation period, and even under the Derg regime, association costs, faster delivery times. ከም ትሪእዎም ዘለኹም ብልጽግና ነቲ ወደባት ኤርትራ ምጥቃስን ብዛዕባኡ ምውዓልን ምሕዳርን ከም ኣገዳሲ ኣጀንዳ ገይሮም እዮም ወሲዶሞ ዘለዉ ኣማራጺታት ዘለና ናይ ዓሰብ እቲ ዝበለፀን ዝመቸአን እዩ ከምቲ ብዝተፈላለየ መንገዲ ዝብልዎ ዘለዉ ድማ በሃገራዊ ቴሌቪዥኖም ኣብ ደገ ባሕሪ ዘይተርፍ ይብሉ ሕጂ እዚ ዘረባ እዚ ፕሮፓጋንዳ ናቶም ቀጻሊ ምስ ምርጫ ዘለዎ ከድልዮም ትኽእል እዩ ገለ መለየ ክትብሎ ትኽእል ኢኻ but the problem with this kind of narrative ወይ ከዓ ዘረባታት ዝበዝሕ ዘሎ እስራኤል ዝበሃለ ሚድያ ናቱ ዝብሎ ዘሎ ካስምዑ Horn of Africa, where there's growing concern about increasing ties between the Houthis in Yemen and Al-Shabaab in Somalia, two terror groups that could have shared interests across the Gulf of Aden. The concern is technology transfer, drones, smuggling routes, maritime tactics moving from Yemen into the Horn of Africa. And if that connection grows, this is no longer fueling violence across Somalia, but across the region. Joining us to discuss more, Emily Miller. ስለዚ እንታይ እዮም ዝብሉ ዘለዉ ኣብ መንጎ አልሸባብ ዝበሃል ግብረ ሽበራዊ ሓይሊ ኣብ ሶማልያ ዘሎ ብዓብዩ ከም ዘሎ ዝንገረሉ ግን መን እዩ ዝምውሉ ኣበይ ዘሎ ዝኹሉ ኣሜሪካ ግብረ ሽበራ ይዋጋ ኣለኹ ትብል 20 ዓመት ገይራ ኣላ 2006 ጀሚራ ምስ ጀመረት እቲ ድራማ ሳብ ሕጂ አልሸባብ ክሳዕር ኣይከኣለን እንታይ እዩ አልሸባብ ዝበሃል ብዙሕ ክትሓትት ትኽእል ኢኻ ሕጂ ድማ እንታይ ክብሉ ጀሚሮም ኣለዉ ምስ ሑቲ ብሓደ ክሰርሑ ጀሚሮም ኣለዉ ሑቲ ኣፅዋር ክቦ ቴክኖሎጂ ክቦ ጀሚሩ ኣሎ ድሮናት ይኹን ሚሳይላት ክቦ ጀሚሩ ኣሎ እዚ ዘረባ እዚ ሓቅነት ኣለዎ ድዩ የብሉን ክንዲ ምንታይ ሓደጋ ክፈጥር ዝኽእል ምዃኑ ነቲ ዞባናትና ንምግማቱ ከቢድ ኣይመስለንን ስለምንታይ እስራኤል ኣብቲ ቦታ ኩሉ ግዜ እዞም ዓበይቲ ሓይልታት ክመፁ ኮይኖም ግብረ ሽምበራ ንምእላይና ንመፅእ ዝብል ምክንያት እዩ ዘለዎ ናብ ሶማሌላንድ ኣትዮም ኣለዉ ካብ ሶማሌላንድ ድማ ከስፋሕፍሑ እንድሕር ኮይኖም ነዚ ናይ ግብረ ሽበራ ዝብል ሓይሊ ክጥቀምሉ እዮም ምስቲ ብልፅግና ቀፃሊ ብዛዕባ ገማግም ናይ ባሕሪ ዝዛረቦ ዘሎ 330 ሚልዮን ኣብ ደገ ባሕሪ ዘይብልና እቲ ከባቢ ድሕነት ናይቲ ከባቢ ንካልኦት ገዲፍና ንኸዶ ዘለና ጉዳይ ንዓና ከዋፅእ ዝኽእል ወይ እውን ከትሕነና ዝኽእል ወይ ንሓደጋ ናትና ንሓደጋ ዘጋልፀና እዩ ዝብል ዘረባ ዝጥቀምሉ ዘለዉ ኣብ ልዕሊኡ ድማ እቶም ዓበይቲ ሃገራት ብፍላይ ከም በዓል እስራኤል ኢማራት ብፍላይ እቲ ኢማራት ዝበሃል ሃገር ነቲ ግብረ ሽበራ ዝብል ከም ሓደ ዓብዪ ኣጀንዳ ተጠቂሙ ናይ ምስፍሕፋሕ ሕልምናቱ ንኸተግብር ዝጥቀመሉ ዘሎ ምዃኑ ንፈልጥ ኢና ሙስሊም ብራደርሁድ ግብረ ሽበራ ዝበሃሉ ኢማራት ምትእትታው ንክትገብር እቲ ዝበለፀ ታክቲክ እቲ ትጥቀመሉ እዩ ስለዚ ኣብዚ ጉዳይ እዚ ንከባቢ ቀይሕ ባሕሪ ነዚ ጎረባብትና እንታይ ዓይነት ፅልዋ ከውርደሉ እዩ እንታይ ዓይነት ናይ ድሕነት ፀገም ክፈጥረሉ እዩ ብቐረባ ምክትታል ዘድልየ ይመስል ምክንያቱ እዞም ናይ ኣብ ደገ ባሕሪ ሕማም ኣለና እናበሉ ጎምሸት ብዛዕባ ኤርትራ ዝዛረቡ ዘለዉ ሓደ ካብቲ ኣጀንዳ ናብቲ ከባቢቲ ንምምፃእ ዝግበር ዘሎ ፀወታ ምዃኑ እዩ ዝንገር ዘሎ ብኻልእ ኣዘራርባ ባቤል መንደብ ኣዝዩ ኣገዳሲ ክኸውን ምዃኑ This is the Bab el Mandeb. For thousands of years, merchants crossed this narrow strait carrying spices, silk, and gold. The winds are cruel, but the profits are worth it. Or your life is the price. That is why we call it Bab el Mandeb, the gate of tears. But could the strait make the modern world weep? The strait links East Africa, Arabia, and South Asia. It's important. So ባቤል መንደብ ክበሃል ከሎ ፅቡቅ ገይሩ ሰብ ከስተብለሉ ዘለዎ ጉዳይ ከም ሽሙ ጌት ኦፍ ቲርስ ላይክ ማዕፆ ናይ ዘንባዓካ ወይ ከዓ ዘብክየካ ማዕፆ ማለት እዩ ስለዚ ኣብዚ ቦታ እዚ ማንም ፀላይ ከብክየካ ከም ዝኽእል እቲ ሽም ይመርሕ ጥዋፍ የብርህ ከም ዝብልዎ ጌት ኦፍ ቲርስ እዮም ዝብልዎ ስለዚ እዚ ንሪኦ ዘለና ቦታ ንመስመር ንግዲ ናይ ዓለምና ክትሪኦ ከለካ ካብ መጠን ንላዕሊ ኣገዳሲ እዩ ምክንያቱ ወሽመጥ ሕርሙዝ ጥራይ እንተሪእኻዮ ሕርሙዝ ዝበፅሐ ክፋል ናቱ ነዳዲ እዩ ነዳዲ ከምኡ ድማ ከይዱ ተን ኢራን ባሕሬን ኩዌት ኢራቅ ስዑድያ ከምኡውን ቀጠርን ባሕሬንን ኢማራትን እየን እዚአን እንተን ሃገራት ኣብኡ ዘለዋ ነቲ ቦታ እቲ ዝጥቀማ ቀይ ባሕሪ ግን ኣዝዩ ዝተዓፃፀፈ እዩ ብትሪልዮናት ዝግምገም መስመር ናይ ንግዲ ብትሪልዮናት ዝዕቀን መስመር ናይ ኢንተርኔት ዩኔሚት ብኡ ዘይሓልፍ መስመር ናይ ንግዲ የለን ኤሮፓ ብምሉእ
ምስ ኤስያ እንታይ ብለኩም ዘነ ኤስያ ማለት ተቐንዳ ኣገዳሲ ክፋል ናይ ዓለም ናይ ክኾን መስመር ኣብ ንግዲ ናይ ዓለም ኤውሮጳ ድማ እስቲል ሓያል እዩ ስለዚ ኣብ መንጎ ኤውሮጳን ኤስያን ዝግበር ንግዲ ምስ ዓረቡ በሎ ምስ ካልኡ ብቀይሕ ባሕሪ ገይሩ ዝኸይድ ካልእ መስመር ክሳብ ዘይኳዓትካ ወላ እውን ካልእ መስመር ክትፈጥር ተኽኢልካ እውን ነዚ ክትክእ ዝኽእል ክኸውን ኣዝዩ ከቢድ ይክኸውን ስለዚ እዚ መስመር እዚ ብዝተፈላለየ ምክንያታት አልሸባብ ደይልካ ሑቲ ደይልካ ገለ ኢልካ ናብዚ ከባቢ እዚ ዝመፁ ወይ እውን ክመፁ ክፍትኑ ዝኽእሉ ሓይልታት ውሑዳት ክኾኑ ይኮኑን because of this እዚ ከባቢ እዚ ዝያዳ ፅልዋ ክህልዎ እዩ ብፍላይ ምስ ምኽፋት ናይ ስዊስ ካናል እዮም ዝብልዎ ተቐንዲ ኣገዳስነት ናቱ ልዑል እናኾነ ዝመፀ that's why እዚ ቦታ እዚ ዝያዳ ኣተኩሮ ክወሃቦ ከም ዝኽእልን እቶም ብልፅግና ኣብዚ ዘረባ እዚ ቦታ ንክረኽቡ እዮም ዝፍትኑ ዘለዉ ወይ እውን ዝጓየዩ ዘለዉ ኣጀንዳ ናይዚ ቦታ እዚ ልዑል ኣገዳስነት ክህልዎ ስለ ዝኽእል ንኣታቶም ከምዚ ከማና መትከላውያን ወይ ከምዚ ናይ መንግስቲ ኤርትራ ፈፂሙ ናብትን ክብል ስለ ዘይደሊ እምበር ብልፅግና ነዚ ቦታ እዚ ናቶም ነርቱ ዝኸውን ማዓት ገንዘብ መተውሉ ኣካርዮም ድዮም ሸይጦም ድዮም ማዓት ገንዘብ ምገበሩሉ ነይሮም ምክንያቱ ኣብ ብልፅግና ኣብ ኢትዮጵያ ኣብ ስልጣን ዘሎ መንግስቲ ከመይ ገይሩ ስልጣን የናውሕ እምበር ዝመፅእ ወለዶ ነቲ ሃገር ተሒዞም ይተርፉ ብዙሕ ዘገድሶ ኣይኮነን ከም ንሪኦ ዘለና ኣብ ኤርትራ ብዙሕ ኣዝዩ ብዙሕ ፀጋታት ዘለዎ ሃገር ግን እቲ ሃገር ሓዳሽ ሃገር ስለ ዝኾነት እቶም ምሳና ዲል ክገብሩ ዝደልዩ ርትዓዊ ዝኾነ ቢዝነስ ክገብሩ ኣይደልዩን እዮም ክዕምፁ እዮም ዝደልዩ እታ ዓመፅ ድማ ከም ናይ ኤርትራ ዝኣመሰለት ሃገር ሓደጋ ክኾና ስለ ዝኽእል ነቲ ቢዝነስ እውን ክትሕሰሞ ዘገድድ ምክንያታት ክህልዎ ይኽእል እዩ ብሓፈሻ እዚ ባቤል መንደብ ዝፈጥሮ ዘሎ ነውፂ ብዝተፈላለየ መንገዲ ሓደ ኣርቲክል ወፂኡሉ ኣብዚ ከርእየኩም እንታይ ዝብል ብእንግሊሽ ተርጉማ ውሪድዎ ነይሩ ዎር ኦፍ ቤይዝስ ኩናት ንበይዛት ክትብል ኩናት ብፍላይ ድማ ኣብ ቀርኒ ኣፍሪካ ዝብል ሓደ ዓብዪ ኣርቲክል ተፃሒፉ ነይሩ ብዓረብ ዝተፃሓፈ ነይሩ ብእንግሊሽ ቀይሮም ኣውፅኦም ነይሮም where do the Arabs and Egypt stand regarding the American repositioning ኣብዚ ቦታ እዚ ኣሜሪካ ፖዚሽን ናታ ወይ እውን መርገፂ ናታ ኣብ ተቀያይረሉ ዘላ ዓረብ እንታይ ክገብሩ እዮም ግብፂ ከ እንታይ ክትገብር ትኽእል ዝብል እቲ ኣርቲክል ብሓፈሻ ሕፅር ዝበለ ሳመሪ ክገብረልኩም ንውሕ ዝበለ ኣርቲክል ነዊሕ ኣርቲክል ብብዙሕ መፅናዕታት ዝተሰነየ ነይሩ ኣብ ዘለኩም እቲ ኦሪጂናል ናይ ዓረብ ክትሪእዎ ትኽእሉ ኢኹም so where was the summary ግበሩ ለይለዮም ነይረ ሓደ ኣሜሪካ ኣብ 2026 ናይቲ ናይ ሃገራዊ ድሕነት ይኹን ናይቲ ናይ ፀረ ግብረ ሽበራ ዝብልዎ ግብረ ስትራቴጂ ናቶም ይቕይሩ ኣለዉ ኩናት ናይ ቀዛ ኩናት ናይ ኢራን ሑቲ ዝገብሮ ዘሎ ኩሉ ኣሜሪካ ኣካይዳናታን ኣቃውማናታን ንክትቅይር ከምኡ ድማ ንቻይና ንምቕርቃር ኣብ ዝግበር ዘሎ ሸበድበድ ብዙሕ ነገር ንክቕይሩ ይግደዱ ኣለዉ ስለዚ እዚ መስመር ናይ ንግዲ ኣገዳስነቱ ከምኡ pivoting away from broader nation building toward transactional deterrence ኣሜሪካ ስትራቴጂ ናታ ድማ ኔሽን ኣብዚ ናይ ንዲሞክራሲን ምስሕፋሕ ከምኡ ናይ ኔሽን ቢልዲንግ ገለመለ ዝብልዎ ዝነበሩ ዘረባ ኩሉ ገዲፎም ናበይ toward transactional deterrence ከመይ ጌርካ እንካን ሃባን ዘለዎ ንረብሓናቶም ድማ ከውሕዝ ዝኽእል ናብ ገፆም እዮም ዝኸዱ ዘለዉ ሕጂ እቲ ዝዓበየ ናይ ሚሊታራይዜሽን ዝበሃል መብዛሕትኡ ብሰላሕታ ዝግበር ዝነበረ ሕጂ ድማ ሕጂ ግን ንዓለም ሙሉእ ዘስደምም ዘሎ እዚ ኣብ ጅቡቲ ዘሎ እዩ ኣብ ጅቡቲ ዘሎ ኩነታት ሓደ ካብቲ ዘገርም እዩ ጅቡቲ has become a critical global military hub hosting forces እዚ ኣብ ጅቡቲ ዘሎ ናይ ኣሜሪካ በሎ ቻይና በሎ ፍራንስ በሎ ጃፓን በሎ ጣልያን በሎ ከምኡውን ጀርመንን ስፔን እውን ወላ እኳ ሆቴላት ዝኾኑ በይዝ ኣለዎም ካልኦት እውን ይፅዕሩ ኣለዉ however maintaining its sovereignty Djibouti blocked the US from using its territory to strike Houthis እዚ ሕጂ ኣገዳሲት ነጥቢ እያ ጅቡቲ ሓደ እስላማዊ ሃገር ካልኣይ ድማ ንእሽተይ ዓዲ እዩ ኣሜሪካ ንሑቲ ብፍጹም ካብዚ ናተይ ሉላዊ መሬት ክትሃርሙ ይትኽእሉን ኢኹም ኢላ ኣብያቶም ክትዓቢ ዓቕሚ ኣለዋ ድዩ ወላ የብላ ብዝተፈላለየ መንገዲ ክትዛረበሉ ትኽእል ኢኻ እንተወሓደ ግን ኣሜሪካ ካብ መሬት ናይ ጅቡቲ ንሑቲ ክትሃርም ኣይካለትን ስለዚ ካብ መራኽብን ካብ ካልእን ክትገብር እያ መሪፃ ኣካል ናቱ ድማ ሶማሊላንድ ዝበሃል ኣብቲ እስራኤል ናብኡ ከኣቱ ከሎ ሓደ ካብቲ ጌም ንሱ ምዃኑ እዩ ዝንገር ኢጅፕትስ ስትራቴጂክ ሰርጅ ግብፂ ድማ ኣብቲ ቦታ እቲ ዓቕሚ ናታ ንምሕያር ትጎየ ከም ዘላ ንኣብነት ነቲ ናይ ማይ ዓቕምና ክልማይ ነቲ ናይ ማይ ባእሲ ናታ ምስ ኢትዮጵያ ናይ ኒል ማለት እዩ ከምኡ ድማ ስዊስ ካናል ናታ ንክትሕሉ ወይ እውን ነቲ መስመር ናይ ንግዲ ማሪታይም ኢንትረስትስ ብስዊስ ካናል ብቀይሕ ባሕሪ ዝግበር ንምሕላው ኢጅፕት has shifted to direct military engagement in Somalia and Eritrea
mirroring its 19th century geopolitical footprint to counter Ethiopia's naval ambitions via Somaliland. ስለዚህ ግብጽ ድማ ብዓቕማ ነቲ ዘለዎ ረብሓ ናይ ኒል ይኹን ከምኡውን ናይ ቀይ ባሕርን ናይ ስዊስ ካናልን ንምውሓስ ምስ ኤርትራን ምስ ግብፅን ናይ ብሓቂ ኣብቲ 19 ክፍለ ዘበን ትገብሮ ዝነበረት ንዑ ንምድጋም ዝመስል ንዑ ዝመሳሰል መንገዲ ኣብዘን ሃገራት መፅያ ሽርክነት ትገብር ከም ዘላ እዮም ዝነግሩ ዘለዉ ኦኬ ወታደራዊ ሽርክነታት ይኻ ዝዝረብ ዘሎ ኣብዚ ኢንትራ ዓረብ ኮምፒቲሽን እቲ ፀገም ኮይኑ ዘሎ ኣብ መንጎ ዓረብ ዝግበር ዘሎ ውድድር እዩ ብሓደ ሓቢሮም ክንዝሰርሑ ኣንፃራሕትት ይኸዱ ስለ ዘሎ ይብላ ኣሎ the Arab front lacks unity while Egypt and Saudi Arabia lean toward traditional defense and institutional diplomacy. The UAE utilizes economic leverage and infrastructural investment like DP World to secure ports and bases, causing strategic friction. Then هجرات عرب زبالة عرب ليج مالتي أبالاتنا هجرات عرب حدا نخلاتن بحدا زماكل ويون كمالالين خداق نزفتنا أنت أرحت حدين زخدا زلوا ግብፅን ስዑድያን ምስ ሃገራት ብዲፕሎማሲን ብትካላዊ ኣሰራርሓ ምስ ሃገራት ልውላውነትን ግዛታዊ ሓድነትን እናሓለኻ ፀጥታ ከውሕዝ ዝኽእል ሽርክነታት ክገብራ ከለዋ ኢማራት ግን ንወደባት ብምቁፅፃር በቲ ዲፒ ወርልድ ዝበሃል ከምኡ ድማ ኢንቨስትመንትን ካልእ እናበለት ነተን ሃገራት መቃቂልካ ረብሓኻ ምውሓስ ዝብል ጌም እያ ትጥቀም ዘላ ሶቨሬኒቲ ቨርሰስ ግሎባል ጂኦፖለቲክስ ስለዚ እተን ሃገራት ዓረብ ዝኽተልዎ ዘሎ በቲ ሓደ ልውላውነት ናይ ሃገራት ኣሎ በቲ ካልእ ድማ ብዝኾነ ይኹን ዋጋ ናትካ ጂኦፖለቲካዊ ረብሓ ንምውሓስ ዝግበር ኣካይዳ ማለት እዩ the heavy concentration of foreign bases risks turning the Horn of Africa into a volatile flashpoint for greater power conflicts. እታብ ቀርኒ ኣፍሪካ ዘሎ ብፍላይ ኣብ ጅቡቲ ዘሎ ካብ መጠኑ ዝሓለፈ ብዝሒ ወታደራውያን ቤዛት ናይ ብዙሓት ሃገራት እሞኻ ኣብ ውፁእ ዝኾነ ውድድርን ህልኽን ዘለው ነቲ ዞባ ሓደ መዓልቲ ኣብ ከቢድ ዝኾነ ሓደጋ ክእትዎ ይኽእል እዩ ሶ ግብፂ ንባዕላ ኣብ ሶማልያን ኤርትራን ትገብሮ ዘላ ዘዋፃ ዝበለቶ እያ ትገብር ዘላ ብሓፈሻ እቲ ኩነታት ግን ክሳዕ ክንደይ ሓደገኛ እናኾነ ይኸይድ ከም ዘሎ እዮም ዝነግሩ ነፍሲ ወከፍ ሃገር ድማ ናቱ ረብሓ ንምውሓስ ዝኸዶ ዘሎ መንገዲ ኣገዳሲ ክኸውን ሃገራት ከም ባህሊ ኤርትራ ድማ ነዚ ኩነታት እዚ ብጥንቃቐ ክርእይዎ ክኽእሉ ኣለዎም ብልፅግና ዝብልዎ ዘለዎ እስከስምዑ ብኽልተ መንገዲ ቀሪየኩም ክፍትነ ወርቂ በዚህ ቀጠና ላይ እያከናወኑ ያለው ሂደት ከማንም ጋር የመስራት ፍላጎት እንደሌላቸው ነው። እንግዲህ አሜሪካ አብረን እንስራ ማዕቀቡን እናንሳላችሁ እንኳን ደስ አላችሁ ወደፊት በደህንነትና በቀጠናው ብልጽግና ላይ አብረን እንደምንሰራ ተስፋ እናደርጋለን መሰል አይነት የእንኳን ደስ አላችሁ መልእክት እያስተላለፉላችሁ እንኳን ኢሳያስ አፈወርቂ ስቲል በራቸውን እየከፈቱ ነው። ይሄን የምለው ከምን አንፃር መሰላችሁ? ኤርትራን እንደ ጎረቤት ሀገር ብቻ ሳይሆን እንደ ወንድም ህዝብ ወንድም እህቶቻችን ያሉበት ሀገር አድርጌ ስለመመለከት ነው። ያው በታሪክ አጋጣሚ ከመለያየቱ በቀር ያ አካባቢ መቼስ ምን አይነት ታሪክ እንዳለው ለና እጂ መብዛሕቶም ኢትዮጵያውያን አናሊስትስ ወላ ሚዲያ ፐርሶናሊቲስ ብልጽግና ካድረታቱ ኩላቶም እንታይም ክብሉ ዝደልዩ ሓንቲ ካብታ ዝምህለልዋ ዘለዉ ንጎምሸትን ዘገርሙን ኣይኮነን ኤርትራ ብዝተኻለ መንገዲ ነቲ ኣሜሪካ ምስ ኤርትራ ክሰርሖ ትደሊ ዘላ እምብለይ ክትብል እሞ ብኡ መንፅር እቲ ኩነታት ናብ ሕማቅ ክኸይድ እዮም ዝደልዩ ዘለዉ እንታይ ኢሎም እዮም ፍሬሚንግ ወይ እውን ነቲ ነገር ናብ ምንታይ ክደፍኦ ይፍትንሎ በቲ ሆርን ሪቪው ድዮም ድብሎ ዋላ ገለ ዝብልዎ ፕላትፎርምስ ናቶም ይኹን ብካልእ ኤርትራ ምስ ኣሜሪካ ክሰርሕ ከምዘይትደልን ኤርትራ ምስ ኣሜሪካ ምስራሕ ንፕሬዚደንት ኢሳያስ ከምዘይምችኦ ረብሓናቱ ዘጉድል ምዃኑ ከስማዓኩም የወላቶም ኤክስፐርት ዝበሃሉ ዝብልዎ ዘለዉ ዘረባ እዚ ድማ እንታይ እዩ ብሓፈሻ ሓደ እንታይ ክብሉና እስከይፍትኑ ግብፂ ስነ ኤርትራውያን ክትጥቀመሎም ትፍትን ኣላ ይብሉ እምበር ንስኻትኩም ክትርድኡና ኢኹም ትሓስቡ ማለት እዩ ንዓና ንምጥፋእ ኣብ ታሪክ ናይ ህዝቢ ኤርትራ እቲ ዝዓበየ በደል ዝፈፀመ ኣነ ከም ዝመስለኒ ኣብ ግዜ ጥልያን መንግስቲ ጥልያን ክንደይ ሰባት ቀቲሉ ኣይፈልጥን እየ ኣነ ብዝፈልጦም ብዘንበብኮን ግን ኣብ ልዕሊ ኤርትራ እቲ ዝገደደ ስቃይ ዝፈፀመ እንተሎ ኮይኑ መሳፍንቲ ናይ ኢትዮጵያ ንግስነታት ናይ ኢትዮጵያ መራሕቲ ናይ ኢትዮጵያ ካብ ቀደም ካብ ጥንቲ ጀሚሮም ክሳብ ሕጂ ካብ ኢትዮጵያ ኤርትራ ተዛዓበየ ሽግር ናታ ኮይኑ ተሪፉ ወላ እውን ቅድሚ ጥልያን ምምፁ ካብዛ ሎሚ ኢትዮጵያ ትበሃል ዘላ ዝብገስ እዩ እዚ ብብዙሕ መንገዲ ክትንብብዎ ትኽእሉ ኢኹም ገለ ክፋል ናቱ ካብቲ ታሪክ ናይ ኣለምሰገድ ተስፋይ እውን ተሪኽሞ ወላ እኳ ንሱ ካብ ዘበነ እንግሊዝ ናይ ጥልያን ጀሚሩ ዝዛረብ ተኾነ ፕሪሂስትሪ እውን መፅሓፍ ክሓትም ይኽእል ኸውን ኢሉ ክዛረብ ሰሚዐ ኣለኹ ኣይሆፕ ይገብሮ ኸውን ህዝቢ ኤርትራ
ولا ون كابتن تنتقونه بإثيوبياوያን عقوب كم زي نبره ويون إثيوبيا زلهم إثيوبيا نبرو زلنا توم نجساتن مسافنتن أو زنبرو نهزب إيرترا بعبد درجة زجود ومبرز طعمو خم زي نبرو زي أبزح كاب زنب بقوانه من البات نزي زك مساي زكارا خرطلو ويو كالي كاونتر أرجيومنت زلكم كسمعكم يدلي أبكم سكشن جلف بعفجا قبت يكون كالي بعدي كبرحو مسؤولين إيرترا دسقع يلا نلولاو نتا نجزاتها وحد نتا نلولاو نتا حدن يسقمناتا بدهناتا كاب 4 كيلو كاب إثيوبيان زبقس انتدى يكونوا كاب سودان زبقس كاب جيبوتي زبقس كاب يمن زبقس ولا كاب أمريكا زبقس ممكن ولا ينقلنا أمريكا انتلو خينو إثيوبيا جريك ما تصل ما يبينوا بغيه بحرك واقعنا أي مثلا سلازي نزي عمو كلير برا قصيلو pillar of stability. Egyptian Foreign Minister Dr. Badr Abdelati recently described Eritrea as a pillar of stability in the region. زي عنا جيركمي قبتي بمنقدناي منستر قدات وصايناتهم دكتور بدر عبد اللاتي إيرترا حنت مسرتنا يرقات أبتزوبايا يلو أبي إيرترا تزارب نيرو نلولاونتن جزاء وحدنتن رقاتن ناي تزوبات صرح ناي stability ناي رقات أبنت إيرترا يلو أبرت اعتزاري بنيراني because قبتكم مخبلو خلو مسانا كسرح خلو لولاونتان جزاء وحدنتن دقاقي موم كحلو لو أنا بليهم سرح زلو زيد ما قد جاسين إيرترا من سميريكا شمقلنا كقبرو خلو النزيه يم نجيرو ممزلو لوكات إيرترا زقبرو زلو تي أميدياتاتهم ببوزلو هم ديكونه أبي إيرترا منكس إيرترا زقبرو زلو راي منكس إيرترا سودان كم هاجر نخد قومي زحق زلو انت حق زقين سوماليا كم هاجر حيال فدرالات منكس خد قوني زحق زلو ني إثيوبيا ونا جيتكم مزلهم نت فدرال منكس دون قبلي حق زو إثيوبيا نخد فرس هيكونن حق زو ويدا زقبر كان تقبر كل جزء أنصار كاس رزقون مر ني إثيوبيا ونا هاجر كيت فرس حق زو سلازي again نلولاونتن رقعتنا يتزوبا نما كلاي منقسنا حل خمبر نك كبتاتون زدلينا حقس كايكونا سلازي إيرترا بمسرتو نزوبا ورقات عبي أبايتا زلوا يلوانيرو يبلالو Deepening ties. Egypt is expanding cooperation with Eritrea, including plans to open an Egyptian university in Eritrea. نبحكي كج زبلهم زلوا جبت سمس إيرترا ببزح من قدي حركة أبو لنكني ناي كايرو يونيفرسيتي بإيرترا كان فرق خافت مخانو مسمعون كعبديهم دليم زلوا the indoctrination risk. While education is good, there are concerns that Egypt may use the platforms to fuel anti-Ethiopian sentiment and destabilize the region. So, Egypt university كفيتاني إيرترايان brainwash كيرا إثيوبيا كم تسألون أنصار إثيوبياوين كم زحسبوا كتقبرون تخليها بتمرتيب لال oh my goodness. حتى مجمر يا صومتكم أنه نفسهم تمهاروا حنقول لكم كفتوا إيرترا وترى إيرترا بجبت indoctrinate كونز خليها جبت انتهي مخانا أمتى درجة زلا مخانا نفلتنا يس قدان عسوان سلازلنا كاب جبت خن ربحنا نغل زلنا يز مثلا نمبر إيرتراين نفسنا زغالنا نفسنا كنهنس نغل نمبر أب جبت تجربيتك خيز دل إيرتراوي يلا ما نم يلا كن زلنا يكونتات اتجرز فطور صقم مسمان ممكن سرت عاصي ناس لزلنا كاب جبت أين كن مهارون نغلالو كاب تبيان كن مهارون نغلونالو كاب جبت كن مهارون نغلونالو كاب يمن كن مهارون نغلونالو نحنا قلنا عندنا عقب نفلت سباتنا ስለዚህ እዚ ውን ሓደ ካብቲ ንሳቶም ዝብልዎ ዘይኮነስ እቲ ኩንነትና ፈለጥና ክንከይድ ስለ ዘድልየ ብሓፈሻ ግብፂ ተሽከዖም ኣላና ኤርትራውያን እሞ ኣነስ ብጣዕሚ እየ ዝድንግፅ ዘለኹ ከመይ ጌርና ክንሕግዞም ንኽእል ክብል ይድፍትን ዘሎ ተኽኢልካ ነቲ መሃይም ህዝብካ ሓግዝ ነቲ ኣብ ሽግርን ዓዘቕትን ወሪዱ ዘሎ ህዝብካ ኣጥዕን ስለምንታይ ከምኡ ብል ኣለኹ الجزيرة لنكنا زجبروا كريكم زي حد أرتيكل أو سيوم على الجزيرة بزعبة زمرج عز بعض زلوا إثيوبيا تبهال أنتي كم تمثل زجلت مالت إثيوبيا تجلنس وطبعا هذا 240 شاتن أوكي حق ده حسوت يزول ويو GDP per capita ناتا حزبنا تا population 235 مليون حزب الله يبلع على الجزيرة I can't believe this area سبحتنا تا برناتهم كم يكم زلوا ينقرالو هذا دولار 260 دولار بر كوين خمسلو inflation أثرت هذا بشوعته خاصوتي زون من قصص بلي unemployment غلط البوناسي 3% حزبي إثيوبيا زي فلتون كله خليها بتهاجر this is BS literacy rate سوسامي تاوي تزبع تمرتلو okay whatever زمان هنا يكونن religion 67% حزب إثيوبيا كريستيانيو يبللو 31% دما مسلم يبللو I don't know كون غلي official languages بزح ቋንቋታት ኣለዎም life expectancy 70 ይብላሉ
human development index ድማ 0 بلا بلا اوكي حنتي ابز ገይሮም ማዘሎ ነዚያ የኸረኩም ደለ military force ፋኖ ዩስ ውግ ኣብ ኢትዮጵያ ዝካየድ ዘሎ ምርጫ ነው ዝካየድ ዘሎ እዚ ትሪዎ ዘለኹም ኣበይ ቦታ ምርጫ ውግን ወረ ውግን ከም ዘሎ ከርኢ ኢሎም እዮም ገይሮም ነይሮም ስለዚ ኣብ ካብ 2022 ጀሚሩ ዝተኻየደ ኩናት እዩ ዝገልጽ ካርታ እዚ ረይዎ ካብ 2022 ጀሚሩ ክንደይ መጥቃዕትታት ይካየድ ከም ዘሎ ብመን ብፋኖ ዝበዝሐ ምዃኑ ናይ ፋኖ ዩስ ሚሊሻ ሚሊታሪ ፖሊስ ፎርስ ኦፍ ኢትዮጵያ ዝገብሮ ማለት እዩ መጥቃዕትታት ናይ ፋኖ ናይ OLA ናይ ኦሮሞ ማለት እዩ ከምኡ ድማ unidentified military groups ዝግበር ዘሎ መጥቃዕትታት ኣብቲ ሃገር ዘሎ መጥቃዕቲ ከርእይዎ ከለዉ ማለት እዩ እዚ እቲ ሃገር ዘይተኣደነ መጥቃዕትታት ይካየደሉ ከም ዘሎ እዮም ዝነግሩ ዘሎ እንታይ ዘርእየካ እዚ ንከምዚ ዓይነት ዕግርግር ዘለዎ ሃገር ከም ዲሞክራሲ ገይሮም ክሸጡልካ እዮም ዝፍትኑ ወይ እውን ከም ሓደ ሰላምን ርግኣትን ዘለዎ ሃገር እሞ ኢንቨስት ክትገብረሉ ኣለካ ኢሎም IMF ይኹን ወርልድ ባንክ ጎስጓስ ይገብረሎም ኣሎ እንታይ ማለት እዩ ነታ ኣጀንዳ ናቶም ትሰርሕ እንተለካ ብዘይገድስ እንታይ ዓይነት ኩነታት ኣለካ ኣየገድስን እዩ እቲ ዝያዳ መጥቃዕቲ ወይ ከዓ ፀገም ዝፈጥር ዘሎ መን ይፈልጥ ማለት ወታደር ናይቲ ሃገር እዩ armed violence ኣብ ተዓዲ ዘሎ ዝያዳ በቲ military and police forces of Ethiopia እዩ ዝበዝሐ ዝግበር ዘሎ ዕንወትን ኩናትን ዕግርግር ስለዚ ተቐንዲ ተሓታት ኣብቲ ዕግርግር ዘሎ ባዕሉ እቲ መንግስቲ ምዃኑ እዮም ዝነግሩ ዘለዉ እቲ ዘሎ ኣብቲ ሃገር ድማ እቲ ካርታ ከመይ ከም ዝመስል ከምዚ ዓይነት ኩነታት ከለዩ ድማ ምርጫ ዶ ካልእ ዶ እናተባህለ ድራማ ዝገበር ዘሎ ውሑስ ዝኾነ ምርጫ ክካየድ ድማ ትብልኹም ዘለዉ anyway ናብ ቀርኒ ኣፍሪካ ንመለስ The political regional situation in the Horn of Africa is there are multiple layers. It's almost like, you know, you have an onion which has many layers to it, and you take off one layer of an onion and there's one underneath it. So we have, you know, what's going on in Tigray between various sections of the TPLF. We have what's going on between Tigray and Ethiopia. You have what's going on possibly between Tigray and Eritrea. You have the complications of the civil war in Sudan with certain outside forces supporting the RSF, other outside forces supporting the Sudanese armed forces. And then you have the other neighbors, whether it's far away neighbors like Egypt or neighbors across the Red Sea. In the Arabian countries, you have Saudi Arabia. You have, of course, the United Arab Emirates, and you have other neighbors. So it's an extremely complicated situation, of course. ብዛዕባ ቀርኒ ኣፍሪካ ንዝዛረብ ዘሎ እቲ ናይቲ ቀርኒ ኣፍሪካ ፀገም ወይ እውን ዘሎ ሽግራት ከም ሽጉርቲ ገይረ ዝርዮ ይብል ሽጉርቲ ማለት እቲ ሓደ ምስ ቀለፍካ ትሕትዩ ካልእ ኣሎ ክሳብ ናይ መወዳእታ ናቕረፍካ ክትከይድ ትኽእል ኢኻ ስለዚ ናይ ቀርኒ ኣፍሪካ ፀገም ኣብ ኢትዮጵያ ዘሎ ፀገማት ጥራይ ኣዝዩ ብዙሕ ምዃኑ ይነግር እዩ ምስ ኤርትራ ዘለዎም ፀገማት ናብ ኤርትራ ከሰጋግርዎ ዝደልዩ ፀገማት ኣሎ ካልእ ዓይነት ኩሉ ዓይነት ፀገማት ኣሎ ኣብቲ ሃገር ኣብ ልዕሊኡ ድማ ነቲ ዶብ ሰጊሮም ዝመፁ ወይ ርሕቕ ኢሎም ዘለዉ በዓል ግብፂ ድዮም ቀይ ባሕሪ ሰጊሮም ዘለዉ ሃገራት ዓረብ ድዮም ኣብቲ ዞባ ብዙሕ ፀገማት ከም ዘሎ እዩ ዝነግር ብሓፈሻ እቲ ኩነታት ክሳዕ ክንደይ ሕልኽላኽ ከም ዘለዎ ክገልጽ እዩ ዝፍትን ኮምፕሌክስ ዝኾነ ሲቹዌሽን ከም ዝኾነ ድማ ይገልጽ እዚኣ ሓቂ እዩ And then you have the other neighbors, whether it's an extremely complicated situation. Of course, you know, the rumors are that that Eritrea is plotting with certain groups in Tigray and with certain others against Ethiopia. And, you know, then there are other rumors about who is supporting Ethiopia. So it is a very complex stew with lots and lots of meat. እንታይ ስኬብል ንኤርትራ ከየፀለመ እንድሕሪ ከይዱ ደሞዝ ስለ ዘይክፈል ገለገለ ብዙሕ ሓይልታት ኢዶም ከም ዝእትዉ ዘለዎ ዝንገር ኮይኑ ገለ ካብቲ ዝሕመ ኤርትራ ምስ ብዙሓት ኣንጻር ኢትዮጵያ ንዘለዉ ትሕግዝ ከም ዘላ እዩ ዝሕመ ይብል ኣብ ከምዚ ዕድመ በፅሕካ ዶ ወደይ ኣብ ዘይከውን ትውዕል ኢኻ መጀመርያ ኤርትራ ምስ ዝኾነ ይኹን ሓይሊ ትሕመድ ኣይትሕመን ከም ድሌት ክዛረብ ይኽእል እዩ ቀዳማይ ብግልፂ ነቲ ንሱ ገንዘብ ዝኸፍሎ ዘሎ ብርጌድ ንሓመዱ ድዩ ዋላ ገለ ዝበሃል ንዖም ሎቢ ክገብር እዩ ይኸፍልዎ ኣለዉ ኣብይ ኣሕመድ ንዓታቶምን ነቶም ዓፋርን ናይ ብረት መጥቃዕቲ ንክገብሩ ብግልፂ ኣብ ከተማታት ኣኼባታት ክገብሩን ኣንጻር ኤርትራ ውግእ ንክገብሩ ነቶም ናይ ዓፋር ዶ ናይ ገለ ድብልዎም ብረት እናዕጥቖም ከሎ ይፈልጥ እዩ ብዙሕ ነገር ኣብይ ኣሕመድ ዓቕምዳ ስለ ዝሓፅሮ ዋላ እቶም ዝድግፎም ትርጉም ስለ ዘይብሎ እምበር ኣንጻር ኤርትራ ዝገብሮ ዘሎ ኩሉ ይፈልጥ እዩ
ግን ኣብቲ ምውንጃል ንኤርትራ ክትወንጀል ኢኻ እዮም ዝጓየዩ ብዝኾነ እቲ ጉዳይ እሱ ኢልዎ ኣይልዎ ዘገርም ኣይኮነን ወረርቲ ኢንተርቪው ከማን ምስቶም ብርጌድ ንሓመዱ ደገሎ ዝበሃል እዩ ገይርዎ ዘሎ ብሓፈሻ ኤርትራ ስዒራ ትወፅእ ዘላ እዚ ምስ ኣሜሪካ ዝግበር ዘሎ ዝምትና ድማ ኣይ ቲንክ ንሳቶም ካብቲ ፅቢቶም ወፃኢ ከይድዎም ዘሎ ካብቲ ንሳቶም ዝግምትዎ ዝነበሩ ብዙሕ ኣጀንዳታት ዝነበሮም ወፃኢ ስለ ዝኸደ እንታይ እንተገበርና ክንሽንክሮ ንኽእል ወይ እውን ነቲ ዘሎ ኩነታት ከም ፅቡቅ ከይንገልፆ ብኸመይ ናብ ሕማቕ ገፅና ክንጠውዮ ንኽእል ዝብል ዘረባ ወይ እውን ፈተናታትን ህቀነታትን ብዝለዓለ ደረጃ ይቕፅል ከም ዘሎ ኢና ንርኢ ዘለና ኣገይን ቀዳማይ ኣጀንዱ ወየዳ ገንዘብ ብላዕ ኢልዎ እዮም ዝኸፍልዎ ዘሎ እምበር ንሱ ኣጀንዱ ቀዳማይ ኤርትራ ምስ ኣሜሪካ ምስ ኤርትራ ክሰርሕ ይደሊ የለን ታዳ ሶማሊላንድ ኣፍልጦ ንክትረክብ ዝያዳ እሱት ኣጀንዳ ናቱ ኢትዮጵያ ናብ ሶማሊላንድ ክትከይድ እዩ ዝደሊ ኢትዮጵያ ናብ ኤርትራ ኩላቶም ግን ኤርትራ እዮም ዝደልዩ ኣብዚ እንታይ ርአኩም ፀኒሐ ናብ ዓሰብ እንድሕር ከይድና እንታይ ከጋጥመና ክእል እዮም ዝብሉ all they care is ዓሰብ ኢትዮጵያ እንትኾኑ ኣሜሪካ ብዓብዩ ድማ ምስ ኤርትራ ዓሰብ እዩ ዘድልዮም ዘሎ and no wonder ስለምንታይ ዓሰብ የድልዮም ኣሎ we all know ስለምንታይ ምዃኑ because this is strategically extremely important እዩ ብዓብዩ ድማ ምስ ኤርትራ ምስራሕ ማለት ሓደ ናይ 1200 ኪሎ ሜትር ዝርግሕ ዘሎ ገማግም ባሕሪ ኣዝዩ ኣገዳሲ ዝኾነ ስትራቴጂካዊ ኣገዳስነት ዘሎ ኣብቲ ቦታቲ ድሌትካ ንክትገብር ስለ ዘኽእለካ ስለዚ ኤርትራ ዘለዋ ኣድቫንቴጅስ ብካልእ ክትክኦ ስለ ዘይትኽእል ልክዕ ከምዚ ኢንዲስፐንስብል ንኤርትራ ገዲፍካስ ኩሉ ኢትስ ኦኬይ ክትብል ኣይትኽእል ኒኻ ኣብዚ ሕጂ ኣቲናዮ ዘለና መድረክ ዳትስ ዋይ ንሳቶም ዋላ ሶማሊላንድ ተተባሃለ ቀዳሚ ነገር ሶማሊላንድ ኣፍልጦ ይብሉ እንተ ሃገር ስለዚ ኣሜሪካ እስራኤል ኣትዩ ስለ ዘሎ ናይ ኣሜሪካ ፍልጦ መሃብ ኣገዳስነት ክህልዎ ኣይኮነ ምክንያቱ ነቲ ሶማልያ እውን ክረብሕሉ ስለ ዝደልዩ ጆጆ ብኩሉ ክፃወት ስለ ዝደልዩ ስለዚ ነቲ ሶማሊላንድ ሃፋን ተስፋ እናገበርካዮ ምኻድ እምበር ኣፍልጦ ሂብካ ፍሉይ ትረክቦ ነገር ስለ ዘየለ ልዕሊ ኩሉ ድማ ንሶማሊላንድ ዞን ካልእ ምስ ኤርትራ ከተወዳድሮ እውን ኣይትኽእልን ኢኻ ስትራቴጂካዊ ኣገዳስነት ናቶም ዋላ እውን ኩላቶም ዋላ ኢትዮጵያ በሎ ዋላ ኩሉ በሎ ናብ ኤርትራ ገጾም ዝያዳ ተኩሮ ናቶም ከም ሕልሚ ግን እንታይ ይብሉ ነይሮም ኤርትራ እውን ተመሊሳ ሓሳባ ቀይራ ምሳና እንተ ተኣቱ ነይራ ኤርትራ ከምቲ ናይ 2018 ዝነበረ እናባና እንተ ዝምለሱ ነይሮም ምሳና ክሰርሑ ዕድል እንተዝቡና ነይሮም ክንደይ ሰናይ ምኾነ ዝብል ዘረባ እውን ትሰምዐ ኢኻ ካባታቶም ብዝኾነ ኩነታት ፋሒልዎም ስለ ዘሎ ኣብቲ ናይ ምርጫ ኩነታቶም እስከንመለስ ብልፅግና ብፍላይ እቲ ምዕራባዊ ዓለም እንታይ ይብሎ ኣሎ እስከንመለስ ኣብዚ ስልጣን በያዙ ሰሞን ካሪዝማቲክ ተደማጭ ተጽዕኖ ፈጣሪ በሚሉ ርዕሶች እየደመቀ በጠቅላይ ሚኒስትሩ ውዳሴ ከተጠመዱ የምዕራቡ ዓለም ሚዲያዎች አንዱ ነበር። ባለፈው 5 እና 6 ዓመታት ግን እሳቸውን ሲገቡት ኢትዮጵያን ወደ ጦርነት የከተተ ጠቅላይ ሚኒስትር፣ ተስፈኛዋን ሀገር ወደ ጦር ሜዳነት የለወጠ መንግስት፣ ባለሀብቶችን እያሸሸ እያባረረ ያለ አገዛዝ ወዘተ የሚሉትን ጉዳዮች በስፋት መዘገብ ቀጥሏል። ዓለም እየመሰከረልኝ ነው የሚሉት ጠቅላይ ሚኒስትሩ ዓለም እየመሰከረባቸው እንደሆነ በእማኝነት ለማሳየት ዘ ኢኮኖሚስት ከጻፋ ብሓፈሻ ለንቀነ እዚ መፅሄት ደ ኢኮኖሚስት ዝብል ኣዶነ ምስ ኣበይ እንታይ ፀገም ኣጋጢሞም ዘሎ ኣብዚ ቅንያት ናይ ምርጫ ክምሕሱም እዮም ዘጋልፅዎ ዘለው ሓሶት ኣይኮኑ ዘርብ ዘሎ ጀስት ራይቲንግ what obvious is ኩሉ ሰብ ዝፈልጦን ኩሉ ሰብ ዝርድኦን እዮም ዝዛረቡ ዘለው ብሓፈሻ እቲ ምርጫ ናይ ሓሶት ምዃኑን ኣብይ ኣሕመድ ዝደልዮ ዘሎ ሕልምታት ድማ ንኢትዮጵያ ከም ድሌቱ ክገብራ ክእል ነቲ ቀርኒ ኣፍሪቃ ግን እቲ ቀንዲ ሓደጋ ክኸውን ዝኽእል ምዃኑን ንጉስ ክኸውን ንኤርትራ ካብ ኤርትራ ድማ ብሓይሊ መንዚኡ ኣብ ደገ ባሕሪ ወሲዱ ናይ ኣብ ደገ ባሕሪ ኣክሰስ ክህልዎ ይደሊ ከም ዘሎን እዚ ድማ ነቲ ዞባ ኣሜሪካ ኣብቲ ዞባ ሰላም ርቃት እንትደልላ ኣብይ ኣሕመድ ድማ ምንጭ ናይ ዘይርቃት ክኸውን ከም ዝኽእል ኣብ ኩሉ እቲ ከባቢ ድማ ሽግር ክፈጥር ከም ዝኽእል ደጊሞም ደጋጊሞም ይፅሕፉ ኣለዉ ዋላ እቲ ናይ ቁጠባ ዝብሎ እውን መብዛሕትኡ ንውሕዳት ሰባት ዘርብሕ እምበር ንዝበፅሑ ሰባት ሓደጋን ሽግርን ከም ዝፈጥር እዮም ዝነግሩ ዘለዉ ስለዚ ብሓፈሻ ኢትዮጵያ ካብ ኩናት ናብ ኩናት እትኸይድ ዘላ ንኩናት ፈትሑ ናብ ካልእ ኩናት ክሰግር ዝመርፅ ከም ዝኾነን ብጀካ ኩናትን ጥፍኣትን ካልእ ዘይፈልጥ ምዃኑ ኩሉ እቲ ናይ ቁጠባ ዝብሎ ዘሎ ድማ ንውሕዳት ዘርብሕ ዝበፅሑ ሰባት ኣብ ሽግር ከም ዘለውን ያ ብዙሕ ኣርቲክል ፅሒፎም ኣለዉ ዳርጋ ክእግድዋ ቅሩብ ተሪፎም ኣላ ግደማ እውን ህሉ ኮይኖም ካልኦት እውን ካብኡ ተቀቢሎም በል እዮም ዝብልዎ ዘለዉ እዚኣ ቀንዲ ግን ኣብይ ኣሕመድስ ድሪምስ ኦፍ ሪሜኪንግ ኢትዮጵያን ሂዝ ኢሜጅ ትብል ንጉስ ክኸውን ስለ ዝደሊ ንንጉስ ንክኸውን ነቲ ከባቢ ናይ ምብፅባፅ ሕልሚ ከም ዘለዎ እዮም ዝነግሩ ብሓፈሻ ንሱ ዝደልዮ ሕልምታት ናቱ ድሌቱ ክኸውን ይኽእል እዩ ግን ኣብቲ ከባቢ ክፈጥሮ ዝደሊ ዘሎ ፀገም ግን ንመብዛሕትኡ እቲ ዞባ ሽግር ከም ዝኾነ ካብ ቀደም ዘመግስዎ ዝነበሩ ካሪዝማቲክ ክቅይር ዝኽእል ተስፋ ዘለዎ ዝብሎ ዝነበሩ ሎሚ
انترفع حماق صبغ زي وصو نخل لك شجر كفتر كاب كويناتن أجرجرن زي عرف ندك سبات كساغن كأنقن برا هوا زي فتر مراحي يمزلو وزلو أجن سبعة ميفن ورد بانكن جنزب زبو وزلو استزعف أنت تزعفه كغير وزو خلو زكالة مثلاً معناته نبي أحمد نكغير وانت تدليو يعني هذا معلتنا هذا شو منا هذا ورح سرح ينيرو أفسد أن قتل دلي وصل زلو maybe at some point أبجل كم زك عم وخ مسلو خليهم but in general كان ريا لنا they're just أبغى نخينهم زتاق على زلو ينبر كودقوا يدلي ويون كلا يدلي ولو إلنا كنزار بعين خلينا حنت سامرنا الجزيرة زكبر وام كريكم ذكريكم أنا كنت سوف ناتم نوع زبال أرتكل يوم جرام نيرم زات من رجع نايت أرتكل سامر قبر ليلي نيرم but somehow I don't think رقيبا مؤكد سلا مثلني so بزعبة مرجع كل تزرباك بكمو أبزون درجة فيك مرجعان نام سلوز قبر زلو كنتات مقارون زقلتو بزحت gazetanya tad bahaltini romyam. Ethiopia is going to elections on June 1st. Can you tell us who are the top contenders and whether these elections are significant or not? Well, I mean, whether these elections are significant or not. Well, I mean, the Prosperity Party of Prime Minister Abiy is one of the major contenders. In fact, it's really the only contender. I mean, there are several blocs, mostly drawn from ethnic groups, the Oromo Liberation Front, the Oromo Federalist Congress, the Ethiopian People's Revolutionary Party, MEDREC, and a whole series of other parties who are all standing. But, you know, quite frankly, I don't think they or anybody else expects them to get anything more than a handful of votes, and I would expect that there will be a landslide for Prime Minister. بعبشات بلتقنا كشفافن ولو قال ديمقراطيا وقبابيو قال ملاك قال خمسلون يوم دفت نزل لو قلنا كشفنا زي تغاديو دونالد ترامب أبي أحمد أبو خلو تسلطنا تمخانو ردويو جستا يكنا جستا ماسك قبرو قال كتعاريو لو قال إني دفت نزل لو بدتنا it's not gonna fly everybody knows دونالد أتي بلتقنا أنا أبي أحمدن كأوات مخانو already celebrate كيرم وديهم زلوا يوم كمان سزي نختمسل زكبر نجارات هاللوجن وان هورس ريس بالولو حنت فرسيات قويتهم قالوا ساكت مخمسلو بتدحريت عجبت ترايو قال سباتك قبل سمع لهم إرتراويان زي بزعبان إثيوبيا من الرجاء انتي زار بالكم ما بعدهم من الرجاء زي بدكم يقولوا كلتي حديو الشماو من الرجاء هبت قبر زي مقبارون كل حديو it's not like من الرجاء غير كديمقراطي براكتس قبر زي الله غير كهتمثيل يبلكان ወይ ሓዳ ፊቱ ጽቡቅ ጌርካ ግብሮ ወይ ድማ እንታይ ክትገብር ክንዲዚ ገንዘብን ባጀትን ሓደ ኤርትራ ከማይል ጽሕፍ ነይሩ ፌክ ምዃኑ እናፈለጥኩም ስለምንታይ ክንዲዚ ድራማ ትገብርሉ ኣለኹም ኤቭሪባዲ ኖውስ ኣብይ ኣሕመድን ብልፅግናን ክዕወት ምዃኑ ሶ ንምንታይ እዩ ዝኩሉ ተዋስኦ ዘድሊ ኢሉ ነይሩ ያ ተዘረባ ትኽክል እዩ ማለት ኣብ ኣፍሪካ ኣበይ ከምት ጥዑይ ምርጫ ዝግበር ሃልዩ ክትብል ትኽእል ኢኻ ብዓብዩ ኣነ ከምዚ ናይ ፀረ ምርጫን ፀረ ገለመለን ኣይኮንኩን ግን ካብ ብዙሕ ዜናታት ዝከታተሎ እቲ ምርጫታት መብዛሕትኡ ግዜ ያ ማኒፑሌሽንስ ኣለዎ እንጂ እሱ ክሳብ ዝኾነ ወላ እውን ከምና ኮነ እንደሞ ይመረፅ ተይረልካ ግን ኦኬ ፌር ኢናፍ ሓደ ዓዱ ኢትዮጵያውያን ስለምንታይ ገብሩ ወሎ ዝብል ዘረባ ኣካባቢ ክወፅእ ኣይደልን ያኔ ኢትዮጵያውያን ከም ዝመስልዎ ኣብይ ኣሕመድ ይመረፅ ካልኣይ ግዜ ይምረፅዎ ኣይፍተዎ ንኢትዮጵያውያን ዝምልከት ጉዳይ እዩ ጥራይ ንሕና ከምታ ዘላታ زي لكن هذا perfect democracy كهذا اللغة اللي قلق بالكنا نفكر إنه سوزي we have to تكون تات مردع يد اللي مالتي نغطي كم تريور لهم credibility and caution predetermined outcomes is already استجمت يوم من كم زعوات كل سنة فلتيو كم يخاق خونيلو أتوم كالوت oppositions بحالو شمعوي انتاش مزلهم برك ساكندوني أبي كشجرو ويمسكهم كفترو كل يوم يلقى زربا يكونن strong arm tactics كل نجار تيبلتكنا كم زعوات نعوز زمشاش نجارات بر بفلوي نجار نعتو وداديرهم كسعروا زغلو بارتات على الكازر بايكونن كمان ما the government will collect votes only in secured areas كمون بعبيو تمرجع أبكل بوتاونا يكادني ولا فكت قبرونا أبكل بوتا قبر زغلا يكونن سلزي يا نعم سولوس قبر مرجع مخانو يوم زنقر زلو it is what it is كم كنتاتو كتريات خلي خاصو
Instead, what we saw was a kind of what you could call a military alliance with Eritrea in order to contain. بحفشة انتايم زولو بزي أبي أحمد زقبر أنت قبر حجون أنت خوني ناب كوينات نكخيد نبر صبوق ناي مرج أجير وناب سلام كوسز زغل مراحي كونن يلوم يوم أبزي تيارتون which are the neighbors, and therefore we can say that the situation is now worse than it was before the truce, because the two countries, particularly Eritrea and Ethiopia, can go to war anytime. If this situation escalates, it has not escalated. But I speak to the diplomats from time to time, and it tells you that this is a ticking time bomb that need to be addressed. And I don't know how, because all the landlocked countries would like to have direct access to the sea. That's a legitimate quest, but how it is done becomes a big. بحفش أنت إذا بلزلو بلتقنا نجون تقني أبي أحمد نمرج أمتيو بونجر كمتيو الكات قمتو مراحي كونن أنت تمريتو حنتي زربا كمية رياسيو مسيلكم كاب جنبارات متيو بيج دز جبر قال كابتن وحدات مرحتنا أفريقيا يبالقرب كا في الشغطة والسخية بلا لما هذا حسوت مخانة تمرتخي قال كان خمس سليل مالتيو بحفش أبي أحمد سلطان حيزو صبو نجر كمتي الكاخد قمتو تخل مراحي كم زي كوني صبو غير يجلس أبعدو كمعبل أبعدو فوكس تزجبر بزو صبو نجا كجبر محلقن تي أتوكروناتو أفتك بحري دللي يلو بحيلي زجبرو زلقن نتكبابي كابزلو نابز جدد شجر كوز دوزخل مخانو يزارب زلو لذي ولا كوا ريفورم تجبر بتعدي بتحدي صبو نجار ترجعتات كلام لا سريع كتبت خلقن أبتعدد ما أزيو كبيت زخونة ناي بات إراق لولاو كمونا من هر واقعات نسمعي زخدة من عبر ما فتي مسابقة أور خمسة كل كوين هم زلوا يزنقر زلوا سلزي a paper the paper leader is highly skilled أورقات تمرت زلوا وتحضروا تمكروا زلوا نايسليا تمكروا زلوا قلق ليز بلاكا making him a top of the range of Africa كابزلوا مرحتي بتمرتي PhD زلوا وتحضروا كونريل زخونة أفسليا دمانوي عمتها تمكروا زلوا سلزي أب تكنولوجي ونفلتوا زلوا يلكا هذا أزيو فلوي مراحك مثل خلي أبايتا كتري خل هاجم انترفع أجرجرم كيناتن كالك ابنجر كبر زي كاله مراح مخانون يجلس مالو تيابزي again those are all تفل عليه ترجم زلوم يوم كماليسنا كل زنرية زلنا مسكبابينا أودا دير كقطرية خلها كنا منتاي اتكبابي ناب كبد كمزخ خيد كمزخل ون دقيمم دقاقيمم يوم زنت روزلو حنتبزي مستمرجات خيز الله زر بعد ما زي አማራ ክልል ከደብረ ብርሃን ከተማ ዙሪያ ጨምሮ በተለያዩ አካባቢዎች በአገዛዝ ጦርና በፋኖ ኃይሎች መካከል የሚደረገው ውጊያ ተባብሶ መቀጠሉ ተሰምቷል። በሌላ በኩል የብልጽግና አገዛዝ ጥምረት ፈጥሮብኛል ያላቸው የፋኖ ኃይሎችና የትግራይ ኃይሎች በራያ ዋግምራ አቅጣጫ ሰፊ ቦታዎችን መቆጣጠራቸውን ተሰምቷል። የብልጽግና አገዛዝ በራያ ቀጠና የፋኖ ኃይሎች بحفشة بزح بوتات نتمرجع خي كايد بزح تسع بوتات يقطمو كم زلون زقلاس كوينو تمرجع بزار بعد عيوز بعض زلون بر أبايتا نخي جبر فانو ترير زخانة مجلس وسيو نتي تزازنا توز تحسد ما صنع زخانة سقم تكوس زلون ترايلو أنا already هذا فيديو ريالو خبز خبر بس لزي كالكمبر تمساسالون شنة تي أولاز بعد مالتيو كاب حق وصاي كنقساقسو زفتنو نسون بغديو سقم تكوست كم زفتن زولي Reported on May 28th in parts of Ethiopia's South Wallo zone. So بتفلالي بوتات زخون يكون كل محارة يكون ولا ونتي أورومو أب كلنا مالتيو سقم تيوست كم زلون نتي مرجعات نخي كايد صنع زخونة إزازات محلاليفو كعصون كلني فتن كم زلون زم الرجازي نقول لزب إثيوبيا زوكل كم زي كونن مفلات أبزون تي أولا زبهال صحف نوي هاوتيو نتي مرجع فيك مرجع مخانون حزب دما نابت مرجع كي ساتفو صنع زخونة مغل كالي قبر كم زلون election he is pressing ahead is not merely a sham, it is a political crime. كذي شماو مرجع ترى ده كونس جبني دفتم زلو بشي مرجع يزل زلو so Ola will not sit idly by while Abiy Ahmed mocks our people. ስለዚህ ዝኾነ ይኹን ንምርጫ ዝግበር ነገራት ኣብ ጽኑዕ ይኽልክል ከም ዘሎን ኣብ ዝኾናው ከይሳተፍ ድማ ናቱ ትእዛዛትን ናቱ ቁፅፅርን ይገብር ከም ዘሎን ብግምጣሉ ሰራዊት መንግስቲ ናይ ክልል ኦሮሚያ
ነቲ ዝግበር ምርጫ ንምሕጋዝ ኩሉ ጸጥታዊ ምክልኻላት ክገብር ምዃኑ ይንገራሎ ፋኖን ሸነን ብሓደ ይሰርሑ ኣለዉ ዶ ይሰርሑ ኣለዉ እንተልካ ኣብ ብሓደ ይሰርሑ ኣለዉ ኣብ ዝብል ክንክትመጽእ ዘገድድ ኩነታት ኣሎ ምክንያቱ ዝተወሃሃደ ስራሕ እዩ ዝርአ ዘሎ ብክልቲኦም ወገናት ማለት እዩ ስለዚ እቲ ዝዓበየ ክልላት እውን እንትኾነ ነቲ ዝግበር ዘሎ ምርጫ ንምዕንቃፍ ኩሉ ዝከኣሎም ይገብሩ ከም ዘለዉ ዘርኢ ኩነታት ንርኢ ኣለና ኢትዮጵያ ትበሃል ሃገር ድማ ከመይ ዝበለ ድስቁልቁል ዝበለ ኩነታት እያ ዘላ ሃገር ምዃና ጥራይ ክትግምት ትኽእል this is the Ethiopia they brag about ከመይ ዝበለ ውግን ወረ ውግናት እዩ ዘሎ ሃገር ነዚኦም ፍሉይ ዲሞክራሲ ከም ዘለዎ ገይሮም ንዓለም ክነግሩ ዝፍትኑ ዘለዉ ግን somehow things are ዝገበሩ እንተገበሩ ሸለል ዝበሃሉ ሃገር እዮም ሓደ ኢትዮጵያዊ ዝገለፆ እስከኢሎም ኣብዚ እውን ትሪእዎ ኣለኹም እቲ ኢማራት ዝበሃል ብዙሕ ኣፅዋራት የውሕዝ ከም ዘሎ 44 ፍላይትስ ጥራይ ሕጂ እውን ናብ ኢትዮጵያ ይኣቱ ከም ዘሎ ካብ ኢማራት ተበጊሱ እዮም ዝነግሩ ዘለዉ ስለዚ ሜይ እዘን ወርሒ ሓሙሽተ ከይተወደት ከላ we have already seen unprecedented surge in suspicious UAE cargo flights arriving in Ethiopia. So far, 44 flights have been recorded to this month, including more than 8 confirmed arrivals at Bahar Dar Airport in northern Ethiopia. Come to ريوز لهم أب ورحمشت إمارات أب كبير زخونة كنتات كلا 44 flights وتهدراوي أسوار زعنا ويولوجيستكس زعنا ناب إثيوبيا كاباتن دما ببزحي ناب بحر دار قصن كخدا كم زرعية زلوا أيام زنقرو إذا ما انتهي زريكا أب تكويناتن ورا كويناتن تي إمارات بفصم نابو ندحر كبل كم زي كلن نابي أحمد دما كل زكاة له قبر كم زغلن ناب ورحي تشعتنا عسران همشان جميرو تفلايتس ساكن دي لعل كم زنبري الجون انتخوني يغسل كم زلون بفلاي أب وطرن ورحادن ورحغلتن كساب تكوينات زجمر برتع كم زنبرن تكوينات نزجمرت خم زوردن هجي دما مقراص ناي تقسم استقبره نلعل قصو يديب كم زلو يمزر يزلو سلازي ناي يوي فلايتس ناي بحكي نتكبابي تي إمارات زلو كونتات قليل كم زي كونت راي مجنزاب يدلي أبزون يرينا له كاب مارش جميرو ون جناب أبريل قصو يديب كم زلو يمزر يزلو إذا كم زيلو نحلو خلو أبت دهريت ملسيلنا ترينا أبزيا حنت فيديو نيرا صبغيرا يسمعكم من صبغيرنا هنسمع سلا زلنا. Tears won't stay here. They will spread across the world, making a flood of biblical proportion. እዚ ስእሊ ትሪእዎ ዘለኹም እዚ ኣብ ባብኤል መንደብ ዘጋጥም ዘሎ እንታይ ይብልዎ እዚ ቦታ እዚ እንድሕር ጽቡቕ ዝኾነ መዕለቢ ተዘይረኺቡ ከቢድ ዝኾነ ሽግር ክፈጥር ዝኽእል ምዃኑ እዮም It is a strategic pressure point. Control it and you influence global trade itself. If Sanaa closes the Bab al-Mandeb, neither humans nor jinn will be able to reopen it. So if this gate closes, the tears won't stay here. They will spread across the world, making a flood of biblical proportion. ደጋጊሞም ነዛ ናይ ባብኤል መንደብ በዚያ መንገዲ እዮም ዝገልጽዋ እዚ ባብኤል መንደብ ዝበሃል ሓደ ካብቲ ዝዓበየ ኮንቴስት ዝዓበየ ውድድር ዝዓበየ ቅድድም ዝዓበየ ህልኽ ክግበረሉ ዝኽእል ቦታ ምዃኑ እዮም ዝገልጹ ዘለዉ እዚ ማለት እንታይ ማለት እዩ ኣብዚ ቦታ እዚ ዝግበር ቅድድም ወይ እውን ውድድር ወይ እውን ኣብዚ ቦታ እዚ ትሑት ዝበሃል ክዓፅዎ እንድሕር ኺኢሉ ነዊሕ ግዜ ከም ዝዕጃብ ወሽመጥ ሕርሙዝ ንሪኦ ዘለና እንተጋጢሙ it's going to be a disaster of epic proportions ይብልዎ ዝዓበየ ሓደጋ ክኸውን ዝኽእል እዚ ብዚ ንሪኦ ዘለና ኢና ኣብ ምንታይ ኣብ ኤነርጂ ሰፕላይስ ኣብ agriculture ኣብ manufacturing ኣብ fuel prices ኣብ global trade market stock market ካልኩሉ food prices ከምኡውን political instability ስለዚ እዚ ባብኤል መንደብ ዝበሃል ክፈጥሮ ዝኽእል ፀገም መወዳእታ ዘይብሉ ምዃኑ እዮም ዝገልጹ ዘለዉ that's why እዚ ከባቢና ካብ ካልኦት ፍልይ ብዝበለ ልዑል ጠመተ ዝወሃቦ that's why ድማ ብዙሓት ሓይልታት ኣብዚ ዞባና ዝጓየዩን ፀለፍደፍ ክብሉን ዝረኣዩ now ኣብቲ ናይ ቀርኒ ኣፍሪካ ብፍላይ ኣሜሪካ ናብ ኤርትራ ትመፁ ዘላ እስከ እንታይ ይብልሎ ስምዕዎ Eritrean government's attempts to normalize relationship with the USA. We have explained to our supporters that's directly a result of the Eritrean government concern about the rise of the ABRF and fear of the USA government supporting ABRF. What are your thoughts on this matter? Well, it's the same thing. እቲ ዝሓቶ ዘሎ ሕቶ ከቕርብ ክስማዕ እውን ዝኽእል ኣይኮነን እቲ BRF ዝብሎ ዘሎ ትብርጌድ ንሓመዱሲ መንግስቲ ኣሜሪካ ምሳና ክሰርሕ ዘለዎ እዩ ዝብል ዘሎ I don't even understand እንታይ ማለት ምዃኑ
መንግስት አሜሪካ ምስ መንግስት ኤርትራ ክሰርሕ ምጅማሩ ሲ ከመይ ትሪኦ ኣለኻ ምክንያቱ ነዚ ገንዘብ ተኸፈሉ ሲ ፖሊስ ናይ አሜሪካ ዝውሮ ይመስሎም ነይሩ on this matter? Well, it's the same thing that I tried to do when I was Assistant Secretary of State. I really wanted better relations with Eritrea because it puts the Eritrean leadership in a very difficult position. If Eritrea actually opens up to better relations with the United States, that puts them under a microscope, and then the absolute power of the dictator starts just flowing away, just like sand in an hourglass. When you turn the hourglass over and the sand starts disappearing, that would be the same thing, because the last thing that a dictator like President Isaias can tolerate is having an opening, because then እጅንታይ ዝብል ዘሎ ትዘገርም ኩነታት ማለት እዩ ኣነ ኣብ ግዜ ኣብ መንግስቲ አሜሪካ ብሰርሐሉ ዝነበርኩ ከም ኤምባሲ ይኹን ኣብ ካልእ ምስ ኤርትራ ዘሎ ኩነታት ክፍታሕ ደልዮ ነይረ ምክንያቱ እንድሕሪ ምስ አሜሪካ ስራሕ ተጀሚሩ ሲ ውልቀ መላኺ ወይ ዲክታተር ሽዑ እዩ ክዓኑ ዝኽእል እዩ ዝብል then how on earth መለስ ዜናዊ ኣብ ስልጣን ኮፍ ኢሉ ነይሩ እንድሕሪ ስኻ ምስ እናሰራሕካ ዘውትቆ ነይሩ ተዝኾ ወይ እውን ሙሰቪኒ ኣብ ስልጣን ከመይ ገይሩ ኣሎ ወይ እውን ኣብ ሱዑድያ ዘሎ ነገስታት ምስ አሜሪካ እናሰርሑ ከመይ ኢሎም ኣለዉ what kind of logic is this? ኤርትራ ኩሉ ገዳታት ተተላዒልዋ ምስ አሜሪካ ሰሪሓ ይሰሪሓ you're just gonna be one ማለት ናይ አሜሪካ ካምፓኒታት ክመፅአን ንኤርትራ ከተማሓድራ ይኮንካን ክትመፅእ ኮርፖሬሽን ኢኻ ክሰድድ ኮርፖሬሽን ስናትካ መፅአን ማዕድናት ደን ከውፅኣ ምስ ኤርትራ ክሰርሓየን we are not allowing you to run the government. ኤርትራ ምስ አሜሪካ ክሰርሕ ማለት እኮ መንግስት አሜሪካን ኤርትራ ከመሓድራይ ማለት አይኮነን እኮ just ሰላም ከለወና ገዳ ከተልዕላ ኢኻ ሽዑ ናይ አሜሪካ ካምፓኒ ምስ ናይ ቻይና ተወዳዲሩ ማዕድን ዲከውፅ ፋብሪካ ዲከሃንፅ ንኤርትራ ብዘርብሕ መንገዲ ማለት እዩ ደይርብሕ ተኮይኑ ደይዋፃና ተኮይኑ ወናይ ክሰርሑ ዲ ድጎማ ክግበረልካ አይኮነን you're going to compete ምስ ናይ ሱዑድያ ምስ ናይ ግብፂ ምስ ናይ ጥልያ ምስ ናይ ካልኦት ዓለማት ክትወዳደር ኢኻ ብቅዓት ተለዎም ቶም ካምፓኒታት ናትካ ብኤርትራ ክሰርሑ እዮም ተዘይብሎም ግን ንዓኻ ብፍሉይ ብኮራፕሽን እትወካ ምክንያት የብልናን ብካልእ ዘራርባ ንስኻ ምስ ኤርትራ ክሰርሕ ካምፓኒታት ናይ አሜሪካ ምስ ኤርትራ ክሰርሑ ምጅማሮም ኣብ ፖለቲካ ናትና ራንክ ክትገብሮም እንደኸፍቅደልካ እዩ so እቲ ዘረባናቱ ርእሲ ስለዘይብሎም ስለዝፈልጦም ምስ አሜሪካ ኤርትራ ክሰርሕ ገዳን ተተላዒሉላስ እቲ መንግስቲ ሽግር ክገጥሞ how is that? بخمي من قدي رجيم تشينج وكاي كون كانت تقبر تلقى بس أنا إن كان هبان بارتنرشيب كتقبريو بزغني تجربة جست إنه كانوا بروهي ليو بحفش أن تهي زبل كله قبل عليه ترى زنا برا قدران تهي سأقام وسيدو أي تقصواني ترى قبر زبل تدلي كل زي من كسير ترى سبوك كقبري ده كم زينا برا anyway who cares about this nonsense تجربة أنا توقن مسمعون مكتتالون قن أقداسي مهنياتو بخمس من قدي they try to fool people and nobody is here to be fooled but ناتهم صنصواي كشكا زغل سب يلن كنبلين عندلي أقداسي يكون كسم أمزيوم مالت سب كدناغرو كل جزء هيخذ بلوس لزخانو نعطاتهم سميكا بعطاتهم زدناغر سبعلو جناي بالني بحفشة ኣብ ትግራይ ከኣቱ ከም ዝተጀመረ ተገሊጹሎም መንግስቲ ፌደራል ኣብ ትግራይ ንነዊሕ እዋን ዝጸንሐ ገዳ ነዳዲ ብዙሕ ሰብኣውን ቁጠባውን ቁልውላው ከም ዘስዓበ ይዝከርም ምምሕዳር ቀዳማይ ሚኒስትር ኣብይ ኣሕመድ ንትግራይ ዝቐርብ ዝነበረ መጠን ቀረብ ነዳዲ ኣጉዲሉ ወይ ድማ ሙሉእ ብሙሉእ ደው ኣቢሉ ወይ ዝርከብ ቅድሚ ሕጂ ዝነበረ ጊዜያዊ ምምሕዳር ይኹን ብዶክተር ደብረጽዮን ዝምራሕ ሕጂ ዘሎ ክልላዊ መንግስቲ ትግራይ እዚ ገዳ ነዳዲ ኣብ ትኽልል ንዘሎ ምንቅስቓስ ከም ዘበላሸወን ንሕክምናዊ መጓዓዝያ መዓልታዊ ህይወት ብኸቢድ ከም ዝጸለወን ዝኽሕድ ኣይኮነን ይኹን እምበር ነቲ ኩነታት ንምቕያር ኣብ ዝተወስደ ሓድሽ ስጉምቲ ትማል ምጅማር ነዳዲ ካብ ኤርትራ ናብ ትግራይ ከም ዓቢ ኣጀንዳ ተላዒሉሎም ብመሰረት ዝተረኽበ ሓበሬታ እቲ ነዳዲ ካብ ወደብ ዓሰብ ተበጊሱ ኣብ ዶባት ትግራይን ኤርትራ ናብ ዝርከባ ከተማታት ከም ዝኣተወ ተገሊጹ ዘሎም ሕጂ ድማ ናብ ካልኦት ከተማታት ክልል ትግራይ ክግዕዝ ከም ዝኾነ ይተሓቢሩ ዘሎም እዚ ሓድሽ መስርሕ ነዳዲ ንዞባ ረድኤት ከምጽእ ሓቅነቱን ሓሶቱን ንሚድያ ይገድፎ ኣነ ግን ነቲ ዘረባ ጥራይ ምናልባት you never know ምክንያቱ these are the kind of information easily disclosed ክኾኑ ዝኽእሉ ይኮኑን ግን ኤርትራ ብወደባታ ገይራ ካብ ዓሰብ ከም ባለው የሚገርመኒ እንዲ ዘሎ ግን ትግራይ ካብ ኤርትራ ብወደባት ናይ ኤርትራ ገይራ ነዳዲ ክትእቱ ተጀሚራ ሓላል ይግበረሉ I have no problem for that. ኣይኮነን ሎሚ ኣብ ሰላም ከለና ኣብ ግዜ ኩናት እውን ኣብ ግዜ ፀገሞም ኤርትራ ወደባት ናትና ተጠቂምኩም ረድኤት ክትእቱ ትኽእሉ ኢኹም ኢሎሞም እዮም ኣብቲ ርስም ኩናት ከለና ስለዚ ተጋሩ እንድሕሪ ዓቢ ክዓፅዎም ዝፍትናሉ ኤርትራ ወደባታ ከፊታ
ገዚኹም ክትጥቀሙ ትኽእሉ ኢኹም ነቲ መስመር ትጥቀሙሉ እንተበለቶም ሓላል ጥራይቲ ካልእ ዘይተደለየ ፀገም ከየምፃልና ጥራይ ትፍርናተይ but I believe the government knows what they are doing ኣብዚ ጉዳይ እዚ ዝገብርዎ ዝፈልጡ ሰባት እዮም ዘለዉ ንቐትል ለንቀነ ምናልባት ቁርብ ድንጉይ ኢላ ድመፀትና መልእኽቲ ኩሉኻትኩም ኣብ ውሽጥን ወፃእን ዘለኹም ክቡራት ህዝቢ ኤርትራ ዮሃና እንኳዕ ናብዚ ንመበል 35 ፅምብል ዕለተ ነፃነትና ኣብቅዓና የቀኒየልና ዮሃና ንዓኻ እንኮላይ ኣሌክሳንደር ይስሐቅ ድንጉይ ኢላ መፅያትን እዛ ቪድዮ ብኹም ሕጂ ዘመሓላልፋ ዘለኹ ስለዚ ኣሌክሳንደር ኦፍኮርስ ናይ ኤርትራ ሂሮ ስለ ዝኾነ ካብኡ ዝመፅእ መልእኽቲ ናይ ኤርትራውያን ክሳዕ ክንደይ ከም ዘሐጉሶምን ከም ዘሰራስሮምን ብዙሕ ዘረባን ምግናንን ዘድልዩ ኣይመስለንን ካልእ ቪድዮ እውን ድንጉይ ኢለ ሪፖርት ዝገብራ ዘለኹ much for coming to celebrate with us the 35th anniversary of Eritrean independence. Distinguished guests, members of the diplomatic corps, ambassadors, نعتنا وحسنا تحت زبل تيما نبعلو زلنا عزوز مبل 35 عمد سنبلنا سنتنا نهزبن منقستن إرترا وكيلة نقع بدحان متاهم نقع حق وسنا يوهانا قبل عبي حبن يسمعني نيابة عن الشعب وحكومة إريتريا يسعدني أن أرحب بكم ترحيبا حارا في هذا دماننا anniversary of the state of እንታይ ደስ ኢሉ ንስካብዚ they're really trying ነቲ ሓደ ግዜ እቲ ዝኸድዎ እቲ መንግስቲ ኤርትራ ነቲ ነገር ነቲ ሓድነት ናይቲ ህዝቢ ናይቲ ብሄራትን ንምሕላው ዝኸድዎ ርሕቀሲ it's amazing እቲ ሓድነት ናይቲ ህዝቢ ስኢልካ ብኣፍካ ጥራይ ስለ ዝበልካ ደይኮነስ you have to show this ክትንፅባርቆ ኣለካ እና ናብዚ ዘረባ እውን ትሪኢኹሞ ብብዙሕ ነገር ወላ በቲ ኣልባሳት በቲ ካልእ ተሪኻዮ እቲ መዓልቲ ነፅነት ናይ ኤርትራ ኣብ ኩሉ እቲ 9 ብሄራት ዘንፀባርቕ ቀዳምነት እዩ ዝወሃቦ ዓብዪ ስፖትላይት እዩ ዝወሃቦ ንገለገለ ሰብ እጂ ንኣብነት ኣብቲ ናይ ስዊስ ይዝክር ነይረ ደንኩና እንታይ ኣብቲ ጓይላ ዘይኣትዩ ይብሉ ነይሮ ምክንያቱ ነቲ ብ9 ብሄራት ዘንፀባርቑ ሰባት ኣብ ቅድሚ ዝግበር ዝነበረ ተዋስኦታት ገለ ሰብሲ ዓቕሊ የብሉን ክሰምዖ ግን ትርጉም ካብ ዘለዎ ስለ ዝኾነ እዮም ዝገብርዎ ስለዚ ሓደ ነገራት ሎሚ ከይርዳእካ ክእል ግን ምስ ግዜ ተረዲኡካ ንምንታይ ትርጉም ከም ዘለዎ ድማ ምስ ግዜ ተስተማቕሮ ነገራት እውን ከም ዘሎ ነግረ መንገድና ክንሕብር ንፈቱ ምናልባት ፅቡቅ ዜና ኩሉ ግዜ ኣገዳሲ ስለ ዝኾነ Eritrea's 360 million Asmara mine delivers first concentrate ahead of full production ኣብ ከባቢ ኣስመራ ዘሎ ኤርትራ largest mining ትዛዕበየ ናይ ዕደና ፕሮጀክት ኣብ ኤርትራ ዘሎ ናይ ኣስመራ ኮፐር ፖሊሜታል ፕሮጀክት ዝበሃል ምስ ቻይና ብሽርክነት ዝግበር ዘሎ ማለት እዩ ስራሕ ፍረናቱ ወይ ውፅኢትናቱ ናብ ዕዳጋ ከቕርብ ቀሪብ ከም ዘሎ እዮም ዝነግሩ ዓብዪ ፕሮጀክት ብናይ ኤርትራ ዓቐን ክትሪኦ ከለኻ በቲ ኣስመራ ማይኒንግ ሼር ካምፓኒ ዝበሃል ዝመሓደር ኮይኑ ናይ 560 ሚሊዮን ፕሮጀክት is the largest active mining investment in Eritrea ትዛዕበየ ናይ ዕደና ፕሮጀክት ኣብ ኤርትራ ምዃኑ እዮም ዝነግሩ ዘለዉ and the biggest China Eritrea joint venture ድማ ኤርትራን ቻይናን ብሓደ ኮይኖም ዝገብርዎ ዘለዉ እዩ ownership ድማ 60% ኤርትራ ትውንን 40% ድማ ንቻይና this is really incredible ክትሪኦ ከለኻ the project comprises 4 ቦታታት ዝሓዘ እዩ ወይ ነገራት ዝሓዘ ሳልፌት ዝበሃል እንያ ኣብ ጥቃ ኣስመራ ድባርዋ እምባደርሆ ከምኡውን ዓዲ ንፋስን ጉፖ ዝበሃል ቦታታት ዘሎ ኮይኑ combined resources are estimated at around 90 million tons across እዚ ስፍዕ ዝበለ ፕሮጀክት ኮይኑ designed for 16-year mine life ን16 ዓመት ክቕፅል ዝኽእል by the way ነግረ መንገዲ ክገልፀኩም ኣብ ሊንክድኢን ዝበሃል ናይ ፕሮፌሽናልስ ፕላትፎርምስ ብዙሓት ኤርትራውያን ኣብዚ ዕደና ናይ ቢሻ ዝሰርሑ ፅቡቅ ዝኾነ ፕሮፋይል ዘለዎም ኢንጂነራት ናይ ጂኦሎጂስትስ ገለመለ ላይክ ፈሎው ይገብሩኒ ወይ እውን ኣብኡ kind of ከምዚ ኮኔክት ይገብሩኒ ሲ ናይ ብሓቂ እየ ዝሕጎስ ኤርትራውያን ፕሮፌሽናልስ ኣብ ዓዶም ከለዉ ናቶም ፕሮፋይል ገይሮም ኣብ ቢሻ ፅቡቅ ኢንተርኔት ከም ዘሎ ገምጋም ኣለኒ which is beautiful I hope ትካል ካምፓኒታት ናይ ኤርትራ እንተወሓደቲ ናይ ቁጠባ ማሕበራት ናይ ኤርትራ ኣብኡ ንኣብነት ማይ ነፍሒ ዘለዎ ሙሉም ኢንተርኔት ሃልይዎም ካብኡ ድማ ፕሮፋይል ናቶም ናርኣና ምክንያቱ ሰብ እውን ክንቆፅር ስለ እንደልባ ዓቕምና
ክለ ዘሎም ኤርትራውያን ሲ ብሰበይ ሰብካ ጥራይካ ክትረክቦም ትኽእል እስኻ ፅቡቅ ኣይኮነ ምክንያቱ ሰብ ዘለዎ ጥራይ ዝረክብ ማለት እዩ ብሓፈሻ ግን ናይ ከምኡ ዓይነት ኢንተርኔት ፕላትፎርም ናይ ኤርትራውያን ክትሪእየሉ ትኽእል እንተዝህልውን ንግረ መንገደይ ክገልፆ ይደሊ ዝኾነ ፅቡቅ እዩ ኤርትራ ኣብ ናይ ዕደና ዓውዲ ኣዝዩ ስልጡን ዝኾነ ኣካይዳ ከም ዘለዋ ናይ ጋና ሚኒስተር ክዛረብ ከሎ ሰሚዐ ነይረ ኤርትራ እቲ ዕደና ብኢንዱስትሪ ሌቨል ኢንዱስትሪያል ደረጃ እትሕዞን ቁርጡ ዝኾነ ኣካይዳ ከም ዘለዋ ብትዕደና እዮም ዝነግሩ ዝኾነ ናይ መወዳእታ ተሐጉስ ዜናናትና ድማ ኤርትራዊ ኣብ ኩሉ ዕውት ከም ዝበሃል ዓሉ ስሌማን ነታ ናይ ጎልደን ቡት ዝብልዋ ዝበለፀ ጎል ኣመዝጋቢ ናይቲ ፕሪሚየር ሊግ ወይ ከዓ ሊግ ዝዓበየ ሊግ ናይ ግብፂ ኮይኑ ተሸሊሙ it's just unbelievable ሓደ ኤርትራዊ ሰዲድና እቲ ዝበለፀ ሽልማት ናይቲ ሃገር ወሲድዎ እንታይ ይበሃል እዚ ናይ ብሓቂ ኢኻ ትግረም ኣብ ኩዕሶ እግሪ ብዙሕ ታሪክ ናይ ኤርትራውያን ክሰምዕ ከም ንኽእል እዩ ዝርዳእኒ እንኳ ኣብ ዘብቃዓካ ክብሎ ይደልን ዓሉ ስሌማን ዕውት እንድዩ ንሃገራዊት ጋንታና ድማ ዓወት ኣብ ርእሲ ዓወት ዘድረራ ሰብ እዩ ነይሩ ኤርትራ ምስ ግብፂ ዘለዎም ዝምድና ኣብ ግምት ኢኻ ድማ ብሓጎስ ክሰራሰሩ እዮም ደልዮም ብጣዕሚ እዮም ተሓጒሶም ነቲ ዝምድናና ድማ ዝበለፀ ፀጋ ኮይኑልና ኣሎ ክብል ደሊ ናይ ሎማ ርሰብ ዝቁድየ ላይ ግበሩ ሸር ግበሩ ይጠቕሙን ሓሳብኩም እንግደፉ እናበልኩ ብዛ ደርፊ ክገድፈኩም